أملاك أبراهام ونبي موسى أملاك أبراهام ونبي موسى أجاست عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجاست عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይኹን ህዝበ ክርስቲያን ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት ዝጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹን ከምውን ነታረህርት ህሊና ቅድስተ ቅዱሳን ንጽሕተ ንጽሐን ወላዲተ አምላክ ወላዲተ ቃል ዝኾነት ቅድስት ኪዳነ ምህረት ኣዴና ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ ከምውን ኩሎም ቅዱሳና ከከማዓርጎም እግዚአብሔር አምላክና ብዝሃቦም ጸጋን ብዝሃቦም ቃል ኪዳንን ክብርን ምስጋናን ንዘላለም ንዑም ይኹን አሜን። ታሕሳስ 9 ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቢ ይዕብብ ሓለዋን ጸሎትን ናይ ቅዱሳን ደሞ ይረክብ ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። በረከቶም ይሕደረና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ አባ በአሜን 9 ታሕሳስ በዛ መዓልቲ እዚኣ ብዘይ ክዕወት ደም ሰማዕት ዝኾነ ቅዱስ አባ በአሜን ተኣማኒ ያዕረፈ እዚ ቅዱስ ካብ ኣብ ደቡብ ግብጺ ካብ ደቂ ሓጺብ እዩ። እዚ ቅዱስ ካብ ንእስነቱ ክርስትና ዝተምሃረ ስለዝነበረ ኩሉ ሰብ ዝፈትዎ ተኣማኒ ሰብ ኮነ። ምንም እኳ ሃብታም ሰብ እኳ እንተዘይኮነ ተቆጺሩ ሰሪሑ ብዝረኸባ ኣታዊት ጽቡቕ ስራሕ ይሰርሕ ነበረ። ኣብቲ ዘመን ካብ ቅንዕናኡ ዝተላዕለ ምእማንስ ከም በአሚን ይበሃል ነበረ። ብቅንዕናኡ ዝፍተው ኩሎም ይደልይዎ ነበሩ። ኣብቲ ውሽጢ ከተማ ብጣዕሚ ብዙሕ ሃብቲ ዝነበሮም ሰብኣይን ሰበይትን ድማ ናብ ቤቶም ወሲዶም መጋቢ ወይ ከዓ ተቆጻጻሪ ገበርዎ። ንጠባይ ምስ ተረድኡ ግን ሙሉእ ሃብቲ ንብረቶም ኣብ ኢዱ ኣረከብዎ የመሓድረሎም ድማ ነበረ። እንክወጹን እንክኣቱን ድማ እናረኣይዎ ደስ ይብሎም ነበረ። ንሱ ግን ይጸውምን ይጽልን ዳኣምበር ነበረ እምበር ልቡ ብፍቅሪ ክርስቶስ ተመሰጠ ስለዝነበረ ነዛ ክፍእቲ ዓለም ትኹረት ኣይህባን ዝነበረ። ሓደ መዓልቲ ግን ሰብዋና እቲ ቤት ሰብኣይን ሰበይትን ምስ መጹ ቤቶም ከም ዝግባእ ተዳልዩ መፍትሑ ተቐሚጡ ረኸብዎ። ፈታዊኦም በአሚን ግን የለን። ደንጊጾም ሰንቢዶም እንተደለይዎ ክረኽብዎ ግን ኣይከኣሉን። ኣብ መወዳእታ ግን መኒኑ ናብ ገዳም ምእታው ምስ ሰምዑ ካብኣቶም ክፍለ ኣይደልን ነበሩ እሞ ፈጺሞም ሓዘኑ። በኽዮም ናብ ቤቶም ክምለሱ እንክብሉ እታ ሰበይቲ ኣይከውንን ከድና ንምጻእዮ ስለ ዝበለት ናብቲ ዝመነነሉ ገዳም ከይዶም እናበኸዩ ክምለሰሎም ለመንዎ። ንስ ግን ንሰማያዊ መርዓ ስለ ዝተሓጸኹ ካብ ድሕሪ ሕጂ ናይ ክርስቶስ እየ በሎም። ከም ዘይኮነሎም ዝፈለጡ ፈጺሞም እናሓዘኑ ናብ ቤቶም ተመልሱ። ቅዱስ በአሚን ግን ንገዳማዊ ህይወቱ ብተጋድሎ ጀመረ። ይጸውም፣ ይጽሊ፣ ይሰግድ፣ ይእዘዝ ነበረ። በዚ መንገዲ ንስርዓተ ገዳም ኣብ በረኻ ኮይኑ እንክፍጽም እንከሎ ኣብ ዓለም እንንወዓል ዲዮቅልጥያኖስ ድማ ንክርስቲያን ይቀትሉ ነበሩ። ዜና ሰማዕታት ድማ ቀስ እንዳበለ እዚ ቅዱስ ናብ ዘሎ ገዳም በጽሐ። ነዚ ነገር ምስ ሰምዐ ድማ ደስ በሎ። ንሱ ስለ ክርስቶስ ኢልካ ደም መፍሳስን መከራ መቀባልን ካብ ኩሉ ነገር
ዝሓሸ ከም ዝኾነ ይፈልጥ ነበረ እሞ ቀፂሉ ድማ ናብ ከተማ ኸይዱ ደሙ ንምፍሳስ ወሰነ። ኣብኡ ድማ ወተሃደራት ንጉስ ረኺቦምዎ ንጣዖት ንኽስውእ ኣዘዝዎ። ቅዱስ በአሚን ግን መስዋዕቲ ዝግባእ ንጎይታናን ኣምላኽናን መድሓኒናን ኢየሱስ ንባህሪ ኣቡኡን ንኣብን ንመንፈስ ቅዱስን ስለ ዝኾነ ንፍጡር ኣይስውእን እንክብል መለሰሎም። በዚ ምኽንያት ድማ እቶም ወተሃደራት እናተፈራረቑ ቀጥቀጥዎ፣ ደሞ እውን ኣፍሰስዎ። ምንም ከም ዘይተለወጠ ምስ ፈለጡ ናብ ቤት ማእሰርቲ ኣእተውዎ። ብድሕሪኡ መዓልቲ እናኣውፅኡ ይቐጥቅጥዎ፣ ብእሳት የቃጽልዎ፣ ብዝተፈላለዩ መሳቀይታት ብመከራ የውዕልዎ ነበሩ። ንሱ ግን ብዘይካ ንክርስቶስ ምምስጋን ሓንቲ እኳ ኣይምለሰሎምን ነበረ። ብብዙሕ ሓሳቅዮም ምስ ኣበዮም ድማ ወሲዶም ኣብ ጸልማት ቤት ዓጸውዎ። ኣብኡ ገዲፎምዎ ድማ ዓመታት ሓለፉ። ንኹሉ በብግዚኡ ዝሰርሕ ጎይታ ግን ነተን ናይ መከራ ዘመናት ኣሕሊፉ ንዲዮቅልጥያኖስን ንመክስምያኖስን ኣጥፍኦም። ኣብ ክንድኦም ድማ ንመፍቀሬ ክርስቶሳውያን ንቅዱስ ቆስጠንጢኖስ አንገሰ። ኣብያተ ክርስቲያናት ተሃንጹ። ኩሎም ስለ ክርስቶስ ዝተኣስሩ እውን ነፃ ወፁ። በዚ ጊዜ ምእመናን መጺኦም ንቅዱስ በአሚን ካብ ዝወደቆ ኣተንስእዎ። ኣብቲ ወቅቲ ድማ ንጉስ ቅዱስ ቆስጠንጢኖስ ንዓጽሚ ሰማዕታት ኣኪቡ በቲ መከራ ሓሊፎም ብዕድመ ካብ ዘለው ምምጻእ ዝኽእሉ ኣምጽኡለይ ስለ ዝበለ ንቅዱስ በአሚን ዝኣመሰሉ 72 ክቡራን ተረኽቡ። ካብ ማእከሎም ድማ ዓብይ አባ ሮብን አባ ዘካርያስን ይርከብዎም። እዞም ኣበው ነቲ ቅዱስ ንጉስ ባሪኾምዎ ምስ ተመልሱ ቅዱስ በአሚን ናብ እስሙናይን ተጓዓዙ። ኣባዕቱ ተቐመጡ። ኣብኡ ድማ ደቀ መዛሙርቲ በዚሖምሉ እንደገና ንገዳማዊ ህይወቱ ቀጸለ። ብኸምዚ እንከሎ ድማ ብዙሓት ተኣምራት ሰርሐ። ንድውያን ፈወሰ። ንመናፍቃን ድማ ብጸለቱ ካብ ኣካባቢኡ ኣርሓቐ። ሓደ መዓልቲ ድማ ሰበይቲ ንጉስ ነገስት ሮም ናብኡ ምምጻኣ ሰምዐ። ደቀ መዛሙርቱ ድማ ናብኡ ኣትዮም ኣባ እታ ንግስቲ እትደልያካ ኣላ በልዎ። ንሱ ግን ኣነ ምስ ናይ ምድራዊት ንግስቲ እንታይ ኣለኒ ኣይወፅእን እየ በሎም። ደቀ መዛሙርቱ ግን መሊሶም ኣባ ሕዘነላ ኣብ ውሽጢ መከራ እያ ምስ በልዎ እሺ ኢሉ ወፀ። እታ ንግስቲ ምንም ብዙሓት ሰራዊት እንተኣከለት ክሳዳ ተዓጺፉ ደኒና እያ እትኸይድ ዝነበረት። ንሱ ድማ ናብ እዝና ጽግዕ ኢሉ ናይ ሕማም ምስጢር ምስ ነገራ ተገሪማ ናብ ትሕቲ እግሩ ወዲቓ ተማሕፀነቶ። እቲ ነገር ከምዚ እዩ። ቅድሚ 15 ዓመታት ሓደ ዝተባረኸ ዲያቆን ኣብ ከባቢ ቤተ መንግስታ ይነብር ነበረ። ንሱ ድማ ዮሐንስ ዝበሃል ኮይኑ ኩሉ ግዜ ቆይሙ ንራእይ ዮሐንስ የንብበላ ነበረ። በዚ ዝቐንኡ መኳንንቲ ንጉስ በኣሽሓት ንሰበይትኻ ዲያቆን ይቐርባ ኣሎ ክብሉ ንንጉስ ነገርዎ። ንጉስ ድማ ነቲ ነገር ሓቂ ስለ ዝመሰሎ ወተሃደራት ንዮሐንስ ብሂወቱ እንከሎ ናብ ባሕሪ ከጥልቕዎ ኣዘዘ። ነዚ ዝሰምዐት ንግስቲ ንመዓልትታት እናበኸየት ክሳዳ ብምቕጻሉ ሓመመት። እናጸንሐ ድማ ከብዳ ተዓጽፈ። ን15 ዓመት ድማ ዘድሕና ስኢና ተንከራተት ነበረት። ድሓር ግን ሰባት ስለ ናይ ቅዱስ በአሚን ቅድስና ክዛረቡ ሰሚዓ ናብ ኣባ ዝመጸት። ንኸምኡ እዩ ቅዱስ በአሚን ንምስጢራ ሕሹኽ ዝበላ። ቀፂሉ ድማ ክልተ ጽቡቕ ነገር ኣቕረበላ። መጀመርታ ጸሎት ገይሩ ከብዳ ምስ ዳህሰሳ ብቕጽበት ድሒና ቅንዕ በለት። ካልኣይ ግን እቲ እትፈትውዮ ዝተባረኸ ዲያቆን ዮሐንስ ኣይሞተን። መላእኽቲ ካብ ባሕሪ ኣውፂኦም እገሌ ኣብ እትበሃል ደሴት ኣንቢሮምዎ ኣለው በላ። ንሳ ድማ ተመሊሳ ብደስታ ንበዓል ቤታ ነገረቶ። ንጉስ እውን ተጣዒሱ ንዮሐንስ ካብ ዘለዎ ኣምጽኦ። ኣበው እውን ናይ ሮም ሊቀ ጳጳሳት ገይሮምዎ። ብዙሓት መጻሕፍቲ ተርጎመ። ቅዱስ ኣባ በአሚን ግን ብቅድስና ነይሩ በዛ መዓልቲ ኣዕረፈ። ብዝማሬ ተቐብረ። ንእግዚአብሔር ምስጋና ይኹን። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረኸቱ እውን ምሳና ትኹን ንዘለዓለም ዓለም ኣሜን። ኣርኬ ድማ ከምዚ ይብል
سلام لك بآمين سكوب بأرات هاتين له لأقوال موتا قوامي ولما أسب وسلام لله مثله ببيت مكرا وصاحب بأنت كريستوس مقهان هزب يبل بركة يحضرنا كمون بذا معلت ديام ناي بدلام قدستي أرميان قدوس زكرياسن مذكر تاميو نግዚአብሔር አምላኽና ምስጋና ይኹን ንዓናውን በጸሎት እዞም ኩሎም ቅዱሳን ወርሓውን ዓመታውን ተኸቢሮም ዝውዕሉ በረኸቶም ይሕደረና በጸሎቶም ድማ መድኃኔ ዓለም ክርስቶስ ይቕር ይበለልና ንዘለዓለም ዓለም አሜን። ዓመታዊ ተኸቢሮም ዝውዕሉ ቅዱስ አባ በአሚን ጻድቅና ሰማዕት ቅድስቲ አርሚያ ቅዱስ ዘካርያስ ወርሓዊ በዓላት ድማ ቅዱሳን 318 ሊቃውንት አባ በርሱማ ሶርያዊ አቡነ እስትንፋሰ ክርስቶስ ኢትዮጵያዊ ናይ ብሔረ ብፁዓን ጻድቃን አባ መልከ ጸዲቅ ዘሜዳ ቅዱስ ዞሲማስ ጻድቅ አሜን። በረከቶም ይሕደረና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝክሪ ናይ ጻድቅ ናይ ሰማዕት ናይ ኩሎም ጻድቃናት ንዓለም ይዝነብር አሜን። ዝወደቀ ዝነጠበ ቃል ኮነ ዜማ ፊደል ወአፈ ቅዱሳን ትጓን መላእክት ተአረመልኝ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን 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 ለይኩን